ዝኸበርኩም ተኸታተልቲ። ሃራይ እምበኣር ሎሚ ከዓ ከምቲ ልሙድ ብዛዕባ ሓዳሽ ኣተራጉማ ሒዝናልኩም መፂና ኣለና። ከመይ ጌርና ማለት ትግርኛ ንትርጉም። ቅድሚ ሕጂ እዚኣ ነይራ፣ ከምዚኣ ነይራ ቅድሚ ሕጂ ኣርእየኩም ነይረ ማለት ከምዚኣ ኣርእየኩም ነይረ፣ በዚ ኣርእየኩም ነይረ ቅድሚ ሕጂ ትዝክርዋ ተኮይንኩም። ሕጂ ድማ ካልእ ሒዝናልኩም መፂና ኣለና። ንሳ ከዓ እዚኣ ቢንግ ትብል ዘላ ማለት እዩ። ብዛዕባ እዚኣ ሕጂ መብርሂ ክበኩም እዩ ንቁሩብ ደቃይቕ። ባህሊ ንኹን ኣብዚ ኣብ ፕሌይ ስቶር ብምእታው ቢንግ ሰርች ንብል። ኣነ ኣውሪድያ ስለ ዘለኹ ከምዚ ኢላ ክትወርደላ እያ። ንዓኹም ከዓ ምስ ኣውረድኩማ ከምዚ ጌርኩም ትኸፍትዋ። ከምዚኣ ተኸፊታ ዘላ ሕጂ ምስ ተኸፈተትና ኩሉ ግዜ ኣብዚ ሕጂ ልክዕ ተኸፊታትለይ ኣላ ንዓይ። ንዓኹም ኣብዚ ምስ ዘይተኸፈተልኩም ዝኾነ ናይ ዜና ገለ መልእኽትታት እንተመፂኩም ኣብዚኣ ኣብ ታሕቲ ንሪኣ ዘለና ኣብዚኣ ብምእታው ከምዚ ኣቢላ ተምፃልና። ድሕሪኡ ኣብዚኣ ኡበርዘትሰ ትብል ዘላ ናተይ ብዶች እዩ ዘሎ ኣብኣ ክሊክ ንገብር። ሃራይ ከምዚ ጌራ ክሊክ ምስ ገብረትልና፣ ከምዚ ጌራ ምስ ከፈተትልና፣ ናተይ ሕጂ ኣብዚ ኦቶማቲክ ኣሎ። እዚ ዝኾነ ይኹን ቋንቋ ተፅሒፍካ በቲ ዝረኸበቶ ቋንቋ ትትርጉሞ ማለት እዩ ናብ ዶች። ሕጂ ኣነ ንሳ ስለ ዘይተገድሰኒ ደሓን ክትርጎም እዩ ዘቢዞ። ኣብዚኣ ዶች ትብል ዘላ ኣብዚኣ ንኣቱ። ድሕሪኡ ኣብዚ ብዙሕ ቋንቋ ዓይነት ኣሎ፣ ብዙሕ ዓይነታት ቋንቋ ኣሎ። ኣብዚኣ ትግርኛ ትብል ንኣቱ። ብዛዕባ ክርእየኩም ስለ ዝደለኹ ኣብዚ ሕጂ ዝኾነ ይፅሕፍ ማለት እዩ። ራይ ኣብዚ ቋንቋታት ዝኾነ ንፅሕፍ። ሕጂ ዝኾነ ዝደለናዮ ንፅሕፍ። ብትግርኛ ተደሊና ድማ ነዚኣ ከምዚ ጌርና ንጠውያ እሞ ናብ ትግርኛ ከዓ ይትርጎም። ኣነ ሕጂ ናይ ትግርኛ ግእዝ ስለ ዘይብለይ፣ ሕራይ ኣነ ኣብዚ ትግርኛ ኪቦርድ ስለ ዘየውረድኳ ዘለኹ ደሓን ሓንቲ ፅሕፍቲ ኣላ ኮፒ ዝበልኳ ናብዚ መፅየ ኣብዚ ማለት እዩ። ሓንሳብ ፅቐጥ የብላ፣ ድሕሪ ኣብዚ ፔስት ይብላ ማለት እዩ። ብትግርኛ ኣብዚ ፔስት ኢለ ኣለኹ። ኣብዚ ታሕቲ ድማ ሽዑ ብዶች ክትርጉም እያ ኣለ። ኣብዚ ሕጂ ብዶች ብቁልጡፍ ትርጉማት ትሪእዎ ኣለኹም። እዚ ዘሎ ብትግርኛ ኩሉ ብዶች ተርጉማትልና ኣላ ማለት እዩ። ከምዚ ጌራ ብዶች ትትርጉመልና። ሕራይ ተወሳኺ ድማ ካልኣይ ብዛዕባ ፅቡቅ ናይዛ ኣፕሊኬሽን ከርእየኩም እየ። ካልኣይ ድማ ከመይ ጌርና ዝመፃና ዝኾነ ይኹን ደብዳቤ ንትርጉሞ ዝብል እየ ሒዘልኩም መፅእ ዘለኹ። ንሱ ኸዓ ኣብዚኣ ኣብ ላዕሊ ዘላ ማለት እዩ፣ ትሪእዋ እንተለኹም ኣብዚኣ ክሊክ ንገብር። ሽዑ ከምዚ ጌራ ክትከፍተልና እያ። ከምዚ ጌራ ምስ ከፈተትልና ብመልክዕ ከምዚ ክንስእል ንኽእል ኢና። ቀዳማይ ነገር ከምዚ ጌርና ክንስእል ንኽእል ኢና። እስከ ሕጂ ንኣብነት ኣብዚ እንታይ ኣሎ ዝኾነ ቃልሃን ወይ ከዓ ነዚኣ ከስእላ ፈትኒ። ሕጂ ፍላሽ ኣለ። ፍላሽ ስለ ዝፀንሐ ፅቡቅ ገይራ ኣይትስእላን እያ። ሕጂ ብዘይ ፍላሽ ገይረ ኣለኹ። ከምዚ ገይረ ይስእል። ምስ ሰኣልኩዎ ዳይሬክት ኣይኮነትን ትትርጉሞ። እንታይ ዳ ትገብር? ከምዚ መልክዕ ፅሕፈት ገይራ፣ ከም ቴክስት ገይራ ኣብዚ ትገድፎ ማለት እዩ። ኣብዚ ምስ ገደፈቶ ንሕና ፀቒጥና ንሕዛ እሞ ነዚኣ ኣብዚ ታሕቲ ትርእይዋ ተለኹም ወይ ከይፀቐጥናያ ከማን ኣብ እንከሎ ትመፅእ እያ። ቴክስት ኮፒ ትብል ኣላ። ኣብዚ ምልክት ገይረልኩም ዘለኹ ኣብኣ ንፀቅጥ፣ ኮፒ ኮይና ኣላ። ድሕሪኡ ኣበይ ንኣቱ? ካብ ድሕሪት ንምለስ። ኣብዚኣ ኣንተ ወይ ዝረኣኹም ኣብዚኣ ንኣቱ። ከምዚኣ ጌርና ምስ ኣተና ኣብዚኣ Übersetzen ትብል ዘላ ኣብዚኣ ንኣቱ። ኦራይት፣ ነቲ ኮፒ ዝበልናዮ እዚኣ ትግርኛ ክንገብራ ኢና ቅድም። ነቲ ኮፒ ዝበልናዮ ኣብዚ መፂና ሓንሳብ ምስ ጸቐጥና ከምዚ ክትከፍተልና እያ። ድሕሪኡ ኣብዚ ፔስት ንብሎ። ልክዕ ብትግርኛ ተርጉማቶ ትሪእዎ ኣለኹም። ዳይሬክት ብትግርኛ ተርጉማቶ። ሕጂ ከምኡ እያ ትገብሮ ማለት፣ ኮፒ ምስ ገበርኩሞ ናብቲ መፂኹም ፔስት ትብልዎ ማለት እዩ። ልክዕ ዳይሬክት ይኮነ ነቲ ስእሊ ኣብ ልዕሊኡ ትትርጉመሉ፣ ከም ቴክስት ጌራ ተውርዶ። ድሕሪኡ ነቲ ቴክስት ንስኻ ድማ ኮፒ ኢልካ ኣብዚ መፂኻ ፔስት ትብሎ፣ ሽዑ ታሽሙ ትገብረልካ ማለት እዩ። Nachrichten ትብል ዘላ ንጸቅጥ። ኦራይት፣ ማለት ዝኾነ ዜና ክትርጉም ንኽእል ኢና። ከምዚ ጌርና ኣብዚ ድማ መፂና ነዚ ጽሕፈት ኣብዚ ዘሎ ማለት እዩ፣ ንጸቕጦ። ጸቒጥና ብምሓዝ፣ ነቲ ዘድልየና ኮፒ ኢልና ሽዑ ኣብዚኣ መፂና ድማ ኣብዚ ናይዚኣ ሬታ ኣብዚ መፂና ኣብዚ Übersetzen ዝብል ዘሎ ንትርጉሞ ማለት እዩ። ልክዕ ከዓ ኩሉ ግዜ ከዓ እዚኣ ክንርስዓ የብልናን፣ እዚኣ ማለት እዩ። ትግርኛ ነቕይራ፣ ምክንያቱ ኣብ ትግርኛ ቀይርና ክንሰርሕ ስለ ዘለና፣ ክንርእዮ ስለ ዘለና ማለት እዩ። እታ ካልኣይቲ ብትግርኛ ምትርጓም መፅያ ዘላ እዚኣ ትመስል። ልክዕ ክልቲኡ ብጣዕሚ ዝበለፀ ስራሕ ኣለዎ፣ ፅቡቕ ስራሕ ኣለዎ። ጌጋታት ከዓ ኣለዎ። ማለት እዚኣ ሕጂ ክሳብ ሕጂ ኣነ ሎመዓልቲ ኣውሪድያ፣ ሎሚ ካብ ዘውርዳ ብዙሕ ጌጋታት ኣይረኣኹላን። እታ ሓንቲ ከዓ ከምኡ፣ ካብ ዘውርዳ ነዊሕ ገይረ ብዙሕ ጌጋታት ድማ ይረኽበላ ነይረ ማለት እዩ። ገሊኡ ፅቡቕ ኣይትርጉሞን እያ፣ ገሊኡ ከም ይመስል ገይራ ትገድፎ ማለት እዩ። ልክዕ ነዚ ኣፕሊኬሽን ዝሰርሑ ብሓቂ ክምስገኑ ዝግብኦም ሰባት እዮም። ምክንያቱ ክሳብ ሕጂ ብትግርኛ Übersetzen ኣይወረደን ነይሩ። ሕጂ ግን ወሪዱ ኣሎ ማለት እዩ። ሕጂ ከዓ ንስኹም ከተተባብዕዎም ጥራይ ዘለኩም። እዚ ከምዚ ኢልኩም ክትውንጅሎ ወይ ገለ የብልናን። ልክዕ ነዚኦም ክነተባብዖም፣ ልክዕ ክነተባብዖም ክንክእል ኣለና። ከምዚ ጌርና ድማ ነቲ ዝደለናዮ ኣብቲ ዝሓሸ ኣብዚኣ ክትርጉማ እያ፣ ኣብዚኣ ኣብያትን እናበልካ ናብ ክልቲኡ ነቐያየርካ ክትሰርሕ ትኽእል ማለት እዩ። ብጣዕሚ እቶም ነዚኣ ዝሰራሕኩማ ድማ ቴንክ ዩ፣ የቐንየልና ክንብለኩም ንደሊ። ቀጽልዎ፣ በርትዑ ድማ ክንብለኩም ንደሊ። ብኻልእ ትሕዝቶ ሒዝናልኩም ክሳብ ንመጽእ ሰላም፣ ሰናይ ቅነ።